ብፍጹም ኣይከውንን እዩ። ዋዛ ኣይኮነን እዚ ቃል እዚ። ንብዙሓት እዩ ከሸንፎም። ካብቶም ዘሸንፉ ክንከውን መንፈስ ቅዱስ ክረድኣና እዩ። ጎይታ ይባርኽኩም። ክብሪ ንኣምላኽ ይኹኖ። ዋላ ኣብ ሮሜ እንተንቢብኩም ከምኡ እዩ ዝብል፣ ምስኡ ሓሳረ መከራ ተጸጊብና፣ ምስኡ እውን እንታይ ክንገብር ኢና? ከብር ኢና። እቲ መንፈስ ከኣ ካብ 11 ጀሚርኩም ረኣይዎ። ኣብ ጥቕሲ 11። እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ ተሃልዩ ግና፣ ነቲ መዋቲ ስጋኹም በቲ ኣባኹም ሓዲሩ ዘሎ መንፈስ ገይሩ እንታይ ክገብሮ እዩ? ሕያው ክገብሮ እዩ። ግን ንመከራ እሺ በለሉ። ምስ ጎይታኻ፣ ምስቲ መስቀል ተሰቕለ ክትሓብር ኣለካ። ሎሚ እኮ ሕሜት ኢና ዘይንጻወር። ምሽ በትሪ፣ ሕሜት፣ ሕሜት። ኣትርር ኣቢሉ ተተዛሪብካ ሓውካ ወይ ሓፍትኻ እኮ የለኻን። ክትበኣስ፣ ካልእ ክትሓስብ ኣለካ። ትከይድ ኣለካ ምስ ኣጋንንቲ። ዘመናዊ ክርስትና እዩ ዝበሃል እዚ። ኣብ መሰረት ነቢያትን ሃዋርያትን ዘይተነደቐ። ከምቲ ብኤፌሶን ምዕራፍ 2 ዘሎ፣ ኣብቲ መሰረት ናይቶም ንየሱስ ዝመስሉ ነቢያት፣ ሃዋርያት ዘይተነደቐ ዘመናዊ ክርስትና ማይ ቀጠነ ኢሉ እዩ ዘዕገርግር። ንዓመት ኣይጸግብ፣ ምስ ኣህዛብ ኣይጸግብ፣ ኣብ ከተማ ኣይጸግብን፣ ንጎይትኡ ኣይመስልን እዩ። ሽዑ ኸኣ የሱስ ብኣይ ክግለጽ ኢሉ ይዕንድር፣ ኣይግለጸልካን፣ ኣይግለጸልካን። ዲያብሎስ የሱስ መሲሉ ክግለጸልካ ክእል እዩ። እሱ ግን ይግለጽ። እግዚኣብሔር ይመስገን። ወሲኹ ቀዳማይ ጴጥሮስ ምዕራፍ 4 ተልዩ ንረእይዎ። ደጊም ክርስቶስ ምእንታና ሓሳረ መከራ ካብ ጸገበ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ። እሞ ንስኻትኩም ከኣ እቲ ብስጋ ዝተረፈ ዘበን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ነዚ ሓሳብ እዚ ከመጽዋር ጌርኩም ሓዝዎ፣ ሕሰብዎ ማለት እዩ። ኣስተንትንዎ፣ ከም ዘይምልከተኩም ንዮይ ትደርብይዎ ማለት እዩ። እዚ ከይሓሰብካ፣ እዚ ካልእ መሊኡ፣ ኣብ ማሕበር ሎሚ ካልእ እዩ መሊኡ ዘሎ ኣእምሮ። ከምቲ ኣብ ሮሜ ኢልዎ ዘሎ፣ ነቲ ኣቂድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር ኢልዎ ዘሎ፣ ከምኡ ይሓስብ ንህዝቢ ኣምላኽ ዝበዝሕ። ከምኡ እንተሓሲቡ፣ ገዛኢ እዩ ዝኸውን፣ በዛሒ እዩ ዝኸውን፣ ፈራይ እዩ ዝኸውን። ምኽንያቱ ንኹሉ እዩ ጽቡቕ ዝሓስበሉ። ነገስታት ጽቡቕ ይሓስበሎም፣ መምለኽቲ ጣኦት ጽቡቕ ይሓስበሎም፣ ኣብ ማሕበር ጽቡቕ ይሓስብ፣ ንድኹማት ጽቡቕ ይሓስብ፣ ንብርቱዓት ጽቡቕ፣ ንድኻ፣ ንመን እሞ ጽቡቕ ዘይሓስብ ንሱ? የሱስ ጽቡቕ ዘይሓስበሉ ዘየለ። ንጎይታኻ ትመስል ተኾንካ ካብ ጽቡቕ ምሕሳብ ብፍጹም ኣእምሮኻ ክወጸካ ኣይክእልን እዩ። ካብ ሰናይ ሕልና ክትወጽእ ኣይትኽእልን ኢኻ። ስለዚ እምበኣር ኣብዛ ሓምሻይ ነጥብና ምስ ጎይታና መከራ ምጽጋብ ግቡእና ምዃኑ ኣርጊጽና ንሕዞ ኣለና። እሱ ተዘይሒዝናዮ ግን ግቡእና ኣይገበርናን። ንመንፈስ ቅዱስ ኣዘዝቲ ክንከውን ኣይንኽእልን ኢና። ሽዑ ንዓ ትገለጽ ኢልካ ብሓይሊ ትገልጾን ኢኻ፣ ኣይግለጽን እዩ። ሕጊ ተዋሂብካ ኣሎ፣ ንጎይታኻ ምሰል ብመከራ እዩ ዝብለካ። እተዋ እዩ ዝብለካ። ተዘይኣቲኻዮ ኸ ወሰነ ወሰን ትነብር፣ ሕንፍልፍል ትብል ማለት እዩ። ምኽንያቱ መንፈስ ቅዱስ ክንእዘዞ እዩ ዝደሊ እምበር ክንእዝዞ ኣይደልን እዩ። ኣቋም እዩ ዝበና፣ ኣግባብ እዩ ዝበካ። ክሳብ ሕጂ ብዛዕባ መቕደስ ኢና ንዛረብ ዘለና። ክሳብ ሕጂ ብዛዕባ ውሉድ ኢና ንዛረብ ዘለና። ክሳብ ሕጂ ብዛዕባ እቶም ኣምላኽ ኣብኦም ሓዲሩ ዘሎ ውሉድ ኢና ንዛረብ ዘለና። ኣብ ኣገልግሎት ኣይበጻሕናን። ሓደ መቕደስ፣ ሓደ ውሉድ፣ እዞም ሓሙሽተ ረቓሒታት ርግጽ ክገብሮም ኣለዎ። ኣብ ቃል ሓቂ ጥንቁቕ ክኸውን ኣለዎ። ብባህሪ ጥንቁቕ ክኸውን ኣለዎ። ድምፂ ብምስማዕ ጥንቁቕ ክኸውን ኣለዎ። ካብ ክፉእ ዘበለ ኩሉ ኣብ ምርሓቕ ጥንቁቕ ክኸውን ኣለዎ። ምስ ጎይትኡ መከራ ንምጽጋብ ድሉው ክኸውን ኣለዎ። ግቡአይ እዩ ክብል ክኽእል ኣለዎ። መሰለይ እዩ ምስ የሱስ መከራ ክጸግብ ክብል ክኽእል ኣለዎ። እግዚኣብሔር ይመስገን። ሻድሻይ ረቋሒና ንምጽኣት ድሉዋት ክንከውን ኣለና። መቕደስ ንምጽኣት ድሉው ክኸውን ኣለዎ። ኣቦኻ እንተ ጎይሹሲ ክመጽእ ኢኻ ትዳሎ። የሱስ ኣቦና እዩ። ክመጽእ እየ፣ ወስደኩም ከኣ እየ ኢሉ ኣሎ። ክሳዕ ዝመጽእ፣ መኣስ ዝመጽእ ኢልካ ዘይትናፍቖ ተኾንካ ፍሉጥ ኢኻ። ኣብ ማሕበር ፍሉጥ፣ ኣብ ከተማ ፍሉጥ። ነቦኡ ዘይናፍቖ ዘሎ፣ ዘይጽበዮ ዘሎ፣ ምጽኣት ወዲ ኣምላኽ ዘየስተንተነ ክርስትያን ኣብኡ ከለኻ ኢኻ ትፈልጦ። ኣብኡ ከሎ። ንምጽኣት ድሉው፣ ዋላ ኣገልግል፣ ዋላ ገለ ግበር፣ ብዛዕባ ምጽኣት ወዲ ኣምላኽ፣ ምግላጽ ምጽኣቱ፣ መጨረሻ ናብ ዘለኣለማዊ መንግስቲ ክትወርስ፣ ኣብ 1000 ዓመት ክትርከብ፣ ህርፋንካ ክቃጸል ኣለዎ። ብህርፋን ክትምላእ ኣለካ። ብኣዝዩ ብዙሕ ሃረርታ ንምጽኣቱ። ሉቃስ ከነንብብ ኢና። ሉቃስ 12 ካብ 34፣ ቁሩብ ብዙሕ ከይትነውሓና ምእንቲ ደሓን ትሕት ኢልና ክንጅምራ ኢና። ካብ 34 ንስኻትኩም ደሓር ኣንብብዎ። ኣነ ግን ካብ በዓል 37 ኣትሒዘ ስጋብ 40 ከንብቦ እየ። እቶም ንጎይትኦም ክመጽእ ከሎ ነቒሖም ዝረኽቦም ባሮት እቲኦም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ ይብለኩም ኣለኹ። ኣብ ካልኣይቲ ወይ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም፣ እቶም ባሮት እቲኦም ብፁዓን እዮም። ግናኸ እዚ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣ፣ ምነቕሐ፣ ቤቱ ክትኳዓት ከላ እውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይተጸበኹምዋ ግዜ ክመጽእ እዩ እሞ፣ እተዳለኹም ኩኑ ኢሉ። ንምጽኣት ወዲ ኣምላኽ ድልው ምዃንካ ርግጸኛ ክትከውን ኣለካ። ውሉድ ኣምላኽ ንምጽኣቱ ድልው ምዃንካ፣ መቕደስ ኣምላኽ፣ ህዝቢ ኣምላኽ፣ ኣንስቲ ሰብኡት፣ ኣወዳት ኣዋልድ፣ ኩልኻ ንምጽኣት ጎይታኻ ወይ ንምጽኣት ኣቦኻ ዝተዳለኻ ምዃንካ ርግጽ ክትከውን ኣለካ። ክትከውን ትኽእል ኢኻ፣ ዝምስክረልካ መንፈስ ስለ ዘለካ። ትሰምዖ እንተኾንካ፣ ሕብረካ እዩ። ዘበን ኣበይ በጺሑ ኣሎ ክሕብረካ እዩ። ናይ ሰብ ስነ ምግባር እንታይ ኮይኑ ኣሎ? ኣተሓሳስባ ሰባት ናበይ ከይዱ ኣሎ? ሰባት ንቓል ኣምላኽ እንታይ ይብልዎ ኣለዉ? ብዛዕባ ወዲ ኣምላኽ ምጽኣቱ እንታይ ይብሉ? ተስፍኦም እንታይ ይመስል? እንታይ ይብሉ ኣለዉ? ሕብረካ እዩ ንሱ። ዘበን እንታይ ይመስል? ቅጽበት ገልጸልካ እዩ። ጥራይ በዚ ከምዚ በቲ ቃል ኣቢልካ ጎይታይ ክመጽእ ከሎ ኣነ እንታይ መሲለ ክጸንሖ ይግብኣኒ? ተባኢስካ ክጸንሖ ዶ ሕሸካ ዋላ ብፍቕሪ እንዳተቓጸልካ? ብፍቕሪ እንዳተቓጸልኩ እስከ በሉ። ተባኢሶም ዝጸንሑ ክርስትያናት ማለያ የብሎምን። ሽማግለ ክዓርቆም ህርድግ ዝብሉ የደንግጹ ማለት እዩ እዚኣቶም። ክርስትና ተዘይኮንዋ ምሓሸቶም ነይራ። መሊሶም ከዓ ተወሊደ ስለ ዝኾንኩ ክወርሳ እየ ይብለካ። ዋ ንዓባ ብጽልኢ ናብ ኩነኔ ኣቲኻ እምበር። ኣብ ማቴዎስ እኮ ከምኡ እዩ ዝብል ዘሎ። ሰብ ብዘረባኻ ትኹነን ብዘረባኻ ኸዓ ትጸድቕ ክብል ከሎ ናይ ጉዕዞ ሕቶ ማለት እዩ። ጽልኢ እንተቆሊፍዎ ሰብ ናብ ኩነኔ ኣትዩ ኣሎ። ኣብ ምጽኣት ወዲ ኣምላኽ እንታይ ይገብር ሽዑ? ኣብኡ ይተርፍ። ካብዚ ሰውረና ማለት እዩ። ካብ ሰበኽቲ ምዃን የድሕነና። እግዚኣብሔር ይባረኽ። እምበኣር እቲ ሻድሻይ ረቋሒ ኸዓ እንታይ ክንገብር ከለና እዩ? መንፈስ ኣባና ብጋህዲ ዝግለጽ፣ እታ መንግስቲ ኣባና ትግለጽ፣ እታ መንግስቲ ወራሲት ትኸውን፣ እታ መንግስቲ ብኹሉ ትግለጸልና። ምጽኣት ወዲ ኣምላኽ ክነስተንትን ከለና፣ ጎይታ ይመጽእ ኸውን ሎማዓንቲ። ዓማጺ እኮ ክትከውን ኣይትኽእልን ኢኻ፣ ሎሚ የሱስ ይመጽእ ኢልካ ተሓሲብካ። ሎማዓንቲ ይመጽእ ኢለ እንተሓሲበ ኣብ ሓሳበይ ከማን ክነጥበኒ ይክእልን እዩ። በየን ኣቢሉ ይሽምቀቕ እኮ እየ ዘለኹ። ከቀላጥፎ እኮ እየ ዝጽዕር ዘለኹ። ህርፋነይ እኮ እዩ ዝነድድ ዘሎ። ኣይመጽን እዩ። ሰላምን ደሓንን እዩ እንተኢለ ግን ረሲእ ይኸውን። ንምጽኣት ወዲ ኣምላኽ ይርስዖ። ሽዑ ኣብ ደለኽዎ ሰፈልፈል ክብል ይኽእል እየ። ማሕበር ክመጽእ ይኽእል እየ። መድረኽ ክድይብ፣ ኩሉ ክግበር ይኽኣል እዩ። የሱስ ክመጽእ ከሎ ግን ኣይነበርካን ንስኻ ብለኒ ማለት እዩ። ጎይታ ይባርኽኩም። ስለዚ ንምጽኣት ተዳለና ክንከውን ኣለና። ሻውዓይ ረቋሒና ኸዓ ጽፉፍ ሕብረት ኣሕዋት ክህልወካ ኣለዎ። ጽፉፍ ሕብረት ኣሕዋት። ዘይጽፉፍ ሕብረት ኣሕዋት ኣሎ ድዩ? እዎ ኣሎ፣ መሊኡ። መሊኡ ኣሎ። ቀዳማይ ቆሮንቶስ ምዕራፍ 11 ክንርኢ ኢና፣ ካብ 17 እሞ። ሃዋርያ ጳውሎስ፣ ግናኸ እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ኸኣ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ፣ ካብኡ እውን ከፊለ እኣምን እየ። እቶም ቅኑዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ እዩ። ብግዜ ብልዕኹም ነፍሲ ወከፍኩም ተቐዳዲሙ እንጌራ ይበልዕ፣ እቲ ሓደን ይጠሚ፣ እቲ ሓደን ይሰክር ኣሎ እሞ፣ ከምኡ እቲ ብሓደ ምእካብኩም ንምብላዕ መኣዲ ጐይታ ኣይኮነን። እትበልዑሉን እትሰትዩሉን ኣባይቲ ዶ የብልኩምን? ወይስ ንማሕበር ኣምላኽ ንዒቕኩም ዲኹም ነቶም ዘይብሎም እውን እተሕፍርዎም ዘለኹም? እንታይ እሞ ክብለኩም፣ በዚ ዶ ክንእደኩም? ኣይንእደኩምን እየ ኢሉ። ጳውሎስ ዘይነኣዶ ሕብረት ኣሕዋት፣ የሱስ ከኣ ኣይንእዶን እዩ። የሱስ ከኣ እንታይ ኣይገብሮን እዩ? የሱስ ዘይንእዶ ሕብረት ኣሕዋት ክትሓብር ትኽእል ኢኻ ማለት እዩ። ወይ ከዓ እቶም ትኽክል ንክርስቶስ ለቢሶሞ ዘለዉ ዘይንእድዎ ሓብር ትኽእል ኢኻ ማለት እዩ። ምኽንያቱ ሕብረት ኣሕዋት ጽፉፍ እዩ። ብኹሉ ብስርዓታቱ፣ ብኣግባቡ፣ ብኣናባብርኡ እንታይ እዩ? ጽፉፍ እዩ። ብሕውነቱ። ሕብረት ኣሕዋት ማለት እኮ ሕውነት ማለት እዩ። ስለዚ ነፍሲ ወከፍ መቕደስ እንታይ የድልዮ? ቅድሚ ኣነ ነቢ እየ ምባሉ ጽፉፍ ሕብረት ኣሕዋት ዶ ኣለካ? ቅድሚ ሃዋርያ እየ ኢልካ ምልላይ ጽፉፍ ሕብረት ኣሕዋት ዶ ኣለካ? ቅድሚ ዘማሪ እየ ከምዚ እየ ጽፉፍ ሕብረት ኣሕዋት ዶ ኣለካ? ብጽፈት ዶ ገጢምካ ትኸይድ? ኣብ ሕብረት ሰጢምካ ዶ ትነብር? ንኣሕዋትካ ትሕልፈሎም ዶ? ትሽከሞም ዶ? ይቅር ትብል ዶ? ጽፉፍ ሕብረት ኣሕዋት ኣለካ? ስርዓት ኣምላኽ ትፈልጥ ዶ? ኣግባብ ኣምላኽ ትፈልጥ ዶ? ኣብ ኣግባብ ትኣቱ ዶ? እሱ ዘይብልካ ሃዋርያ ኾንካ እንታይ ኢኻ ክትሰርዕ? ዓይነት ሕብረት ኢኻ ክትተክል? ጽፉፍ ሕብረት ኣሕዋት ዋጋ ትኸፍለሉ፣ ትርህጸሉ፣ ንስኻ ኣዚኻ ድቃስ ትስእነሉ። እንታይ ንክኸውን? ኣምላኽ ዝንእዶ ክኸውን፣ እቶም ናይ ኣምላኽ ሰባት ከኣ ርእዮሞ ዝቐንኡሉ ክኸውን። ሕብረቶም ናይ የሱስ ሕብረት እዩ ክበሃል። ኣነ እሱ እዩ ጻዕረይ ኣብ ሕብረተይ፣ ካልእ ሕማም የብለይን። ነፍሲ ወከፍኩም ጎይታ የሱስ ክንእደኩም እየ ዝደሊ። እዚ ናይ ሕልናይ ምስክር ስለ ዝኾነ እየ። ንነፍሲ ወከፍ ሓፍተይ የሱስ እንታይ ክገብራ እየ ዝደሊ? ክንእዳ። ባሮት እግዚኣብሔር ከኣ እንታይ ክገብርዋ? ክንእድዋ። ልግጽ ናይ ኣምላኽ ሰብ ክብሉ። ስለዚ ፍቁራተይ፣ ሕብረትና እምበኣር ክጸፍፍ እንተኾይኑ ነፍሲ ወከፍና ኢና ዋጋ ንኸፍለሉ፣ ነፍሲ ወከፍና ኢና ንግደሰሉ። ውሉድ እዮም ዝግደስሉ ንሕብረት። ኣገልጋሊ ጥራይ ተገዲሰ ኣበይ እሞ ክበጽሕ? መወዳእታ ተጨኒቑ ደው ይብል። ህዝቢ ንሕብረት ዝግደሰሉ፣ ህዝቢ ሕውነቱ ዘኽብር፣ ህዝቢ ወላዲኡ ከኽብር ኢሉ ኣብ ሓደ መኣዲ ስለ ዘሎ ብዛዕባ ምጽፋፍ እቲ ሕብረት ዝጽዕር። ኣንስቲ እየን ዝጽዕራ፣ ኣዋልድ እየን ዝጽዕራ፣ ኣወዳት እዮም ዝጽዕሩ። ኩሉ ህዝቢ ኣምላኽ ሕብረቱ ጽፉፍ ክኸውን ይቃለስ። ግዲ የለሽ እንተኾይኑ እቲ ሕብረት ጋኒን እትዎ ይግድሶ፣ ብስጋውነት ይወሓጥ ኣይግድሶ፣ ብዘይ ስርዓት ይኸድ ኣይግድሶ፣ ዝሙት ይሃሎ ኣይግድሶ፣ ኩሉ ይሃሎ ኣይግድሶ እንተኾይኑ ተጋጊኻ እምበር እቲ ትሓብሮ ዘለኻ እኮ ትለብሶ ኢኻ ዘለኻ። መን ኮንካ ወዲ ዓይኒ መዓር ከላባዓካ እኮ እዩ፣ ይበልዓካ እዩ። ንምጽራዩ ክትጽዕት ኣለካ። ጽፉፍ ሕብረት ኣሕዋት ክህልወና ክንጽዕት ከለና መንፈስ ቅዱስ ንመቕደስን ንማሕበርን የጽፍፍ፣ ይግለጽ። ምኽንያቱ ሃቐና ካርዮ ኣሎ፣ ድሌት ልቡ ሃብካዮ ልመና ከናፍሩ ይከላእካዮን ጽሑፍ ስለ ዝኾነ። ከመይ ዝበለ ሕብረት ይገብረልካ። እዚ ረቋሒ እዚ ኸኣ ናይ መንፈስ ቅዱስ ስራሕ ኣይኮነን፣ ናትና እዩ። ዘይደለናዮ ኣይገብረልናን እዩ። እንታይ ኣምሲሉ? ሕብረትና ክንዲ ምንታይ ጽፉፍ ክኸውን ኣለዎ እንተ ደኣ ቅንኣት ሃሊና ምሳና ጥራይ ዝውዕል፣ ነቲ ሕብረት ክጓስዮ ጥራይ ዝውዕል ኣይኮነን። ግን ስጋዕ ቅንኢ ሃረር ኣይብልን እዩ። ንሕና ግልብጥ እንዳፈተና ከለና ንሱ ፍቕሪ ፍቕሪ ኮይኑ ይነብርን እዩ ምሳና። ምኽንያቱ እንስሳ ገይሩ ይፈጠረናን ብኣርኣያ ስላሴ ይፈጢርና፣ ክፉን ጽቡቕን ንፈልጥ ገይሩ ይፈጢርና። መሊስና ኸዓ ኣእምሮ ክርስቶስ ተቐቢልና ኢና። ምስጢር ኣምላኽ። ምኽንያቱ እንታይ ድዩ ዝብል እቲ ቃል? ምስጢር ምግላጽ መንግስተ ሰማያት ንዓኹም ተዋሂቡ እዩ። ንዓታቶም ግን እንታይ ኣይገበሮምን? ኣይተዋህቦምን። ንሶም ኣብ ዕሽነት ኣለዉ እዩ ዝብል ዘሎ። ንስኹም ግን እታ መንግስቲ ትፈልጥዋ ኢኹም። ምስጢራ ትፈልጡ ኢኹም። ድሌታታ ትፈልጡ ኢኹም። ጠለባ ትፈልጡ ኢኹም። ክትስዕብዋ እንተደሊኹም ክትግለጸልኩም እያ። ፈሊጥኩም ዝባንኩም ተሂብኩማ ኸዓ ትጓሓፉ ኢኹም ማለት እዩ። ኣይጓሓፍኒ ኢልኩም ኣይትማጎቱኒ ሕጂ። እቲ ዝበልጽ ሕሰቡ። ጽፉፍ ሕብረት ኣሕዋት ክህልወካ ሕሰብ። ከምኡ ኢልዎም ኣሎ ካልኣይ ቆሮንቶስ ምሽ? እቲ እግዚኣብሔር ዝንእዶ እምበር፣ እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ። ስለዚ ዝመካሕ ብእግዚኣብሔር ዳ እንታይ ይግበር? ይመካሕ። ሕብረትና፣ ሕብረትና፣ ሕብረትና ኢሉ ዝምካሕ ማእለያ የብሉን። ሆሆ ክብል ከሎ። ጽፉፍ ተዘይኮይኑ ግን ጽባሕ ንግሆ ዋላ ኣብ ዝተገልጸ ይገለጽ እግዚኣብሔር ግልጽ ኢሉ ይርእየኒ። ስጋዕ ቅንኢ ሃረር ዝብል ኣምላኽ ኣይኮነን ንሱ። ስለዚ ሕብረትና ንምጽፋፍ ናይ ነፍሲ ወከፍ ሰብ ሓላፍነት እዩ። ጉዳዩ ኸዓ ጉዳይ ኣገልግሎት ኣይኮነን፣ ጉዳይ ህይወትካ እዩ። ጉዳይ ምውራስካ እዩ። ነፍሲ ወከፍ ውሉድ ኣብዚ ጉዳይ እዚ ታራ ኣለዎ። እግዚኣብሔር ይመስገን። ስለዚ እዚ ረቋሒ፣ ሸውዓተ ረቋሒ በጺሕና ኣለና። ቃል ሓቂ ኢልና ኣለና፣ ባህሪ ኢልና ኣለና፣ ድምፁ ምስማዕ ኢልና ኣለና፣ ካብ ክፉእ ምርሓቕ ኢልና ኣለና፣ ምስ ክርስቶስ መከራ ምጽጋብ ግቡእካ ምዃኑ ምፍላጥ ኢልና ኣለና፣ ንምጽኣት ጎይታኻ ምጽባይ ወይ ምድላው ኢልና ኣለና። ሻውዓይ ከዓ ጽፉፍ ሕብረት ኣሕዋት ምድላው ናትና ታራ እዩ። ጽፉፍ ሕብረት ከየዳላናሉ ንምድሪ ክንወርሳ ኣይግለጽን እዩ ንሱ። ንሕና ኢና ክንምርሽ ንኽእል ዝተጠቀምና ተጠቂምና። ዘይንእዶ ጉዕዞ ንጓዓዝ ማለት እዩ። ስለዚ እግዚኣብሔር ይመስገን በዚ ነገር እዚ ክንጥንቀቕ ኢና፣ ንሱ ኸዓ ገለጸልና እዩ። ሻምናይ ኣገልግሎት እዩ። ብዛዕባ ኣገልግሎት ዘለና ኣረዳድኣ እዩ ክግለጽ ዝገብሮ። ኣገልግሎት መለክዒ ኣለዎ። ኣገልግሎት መስፈሪ ኣለዎ። ኣገልጋሊ ተመዛኒ እዩ። ኣገልጋሊ ተቐዳሒ እዩ። ኩሉ ግዜ ስለ ዝተምሃርናዮ። ኣገልግሎት ማለት ብብዙሕ መንገዲ ብዙሓት ተጠንቂቖም ዝርእይዎ ስራሕ እዩ። ስለዚ ከመይ ክመስል ኣለዎ? ናይ መንፈስ ቅዱስ ኣገልግሎት ወይ ድማ መንፈስ ቅዱስ ኣባና ኮይኑ ብኣገልግሎትና ክግለጽ እንተኾይኑ፣ ብኣገልግሎትና ክገዝእ እንተኾይኑ፣ ብኣገልግሎትና ንብዙሓት ክረብሕ እንተኾይኑ፣ ብዛዕባ ኣገልግሎት ዘለና ኣተሓሳስባ እንታይ ይመስል? እዚ ሻምናይ ረቋሒና እዩ። ቀዳማይ ጢሞቴዎስ ክንከይድ ኢና። ምዕራፍ 3 ካብ 1 ስጋብ 12 ዘሎ ከነንብቦ ኢና። እዚ ቃል እዚ እሙን እዩ። ሓደ እኳ መዓርግ ኤጲስቆጶስ እንተተመነየ፣ ሰናይ ግብሪ እንተደለየ፣ ሰናይ ግብሪ ይምነ ኣሎ። እምበኣርሲ እቲ ኤጲስቆጶስ፣ ሕጂ ናብ ኣገልግሎት መጺና ኣለና። ክሳብ ሕጂ ብዛዕባ ህይወት፣ ብዛዕባ ውልድነት፣ ብዛዕባ መቕደስ ኢና ተዛሪብና፣ ብዛዕባ ሕብረት ኢና ተዛሪብና ክሳብ እዚኣ። ሕጂ ግን ብዛዕባ ኣገልጋሊ ወይ ድማ ኣገልግሎት ክንሓስብ ከለና፣ ከመይ እንተኾንና እዩ መንፈስ ቅዱስ ብኣገልግሎትና ገዛኢ ዝኸውን? ከመይ ክትከውን ከለኻ እዩ ዝግለጽ ወይ ዘብዝሓካ ወይ ኣዝዩ ዝገልጸካ፣ ዝንእደካ? እንተደለየ ኢሉ እዩ ጀሚሩ ዘሎ። እምበኣርሲ እቲ ኤጲስቆጶስ መንቅብ ዘይብሉ፣ ሰብኣይ ሓንቲ ሰበይቲ፣ ጥንቁቕ፣ ቀጻዕ ነብሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግብኦ። ዘይሰክር፣ ዘይዋቓዕ፣ ግናኸ ልኡም፣ ዘይበኣስ፣ ፈታው ገንዘብ ዘይኮነ፣ ነታ ቤቱ ከስተናብራ ካብ ዘይክእል ግና፣ ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ፣ ሓድሽ ተኽሊ ኣይኹን። ኣብ ጸርፍን መፈንጠራ ዲያብሎስን ምእንቲ ከይወድቕ ከኣ፣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ። ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም፣ ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም እውን ቅድም ይመርመሩ፣ መንቅብ ዘይብሎም እንተኾኑ ሽዑ የገልግሉ። ኣንስቲ እውን ከምኡ፣ ረዘንቲ፣ ዘይሓምያ፣ ጥንቁቓት፣ ብኹሉ እውን እሙናት ክኾና ይግባእ። እቶም ዲያቆናት ኢሉ ይቕጽል። እግዚኣብሔር ብዘይ መንቅብ እዩ ዝደሊ። ዲያቆን ብዘይ መንቅብ፣ ዘማሪ ብዘይ መንቅብ፣ ኔቢ ብዘይ መንቅብ፣ ሃዋርያ ብዘይ መንቅብ፣ ሽማግለ፣ ዝኾነ ይኹን ኣገልግሎት ኣምላኽ ዝትንክፍ ብፍርሃትን ብራዕድን ብዘይ መንቅብ እዩ። ከምዚ ንገብሮ ዘለና ሸፋሕፋሕ እንዳበልካ ሓንሳብ ሓሬት ማይ ትደፍኣሉ፣ ሓንሳብ ሳይ ኣይኮነን። ብዘይ መንቅብ እዩ። ምኽንያቱ እቲ ሰራሕተኛ መንፈስ ቅዱስ ምዃኑ ፈልጥ እዩ። መን ንዓኻ ስራሕ ኢልካ እዩ ዝብለካ ጽባሕ ንጎ። ኣገልግሎት እንታይ ምዃኑ ክትርዳእ፣ ከምቲ ንሱ ዝደልዮ ጌርካ ኸዓ ንዕኡ ክትግዛእ ኢኻ ተጸዊዕካ እምበር፣ መን ግበሮ ኢልካ ብለካ፣ መን ተዛረቦ ኢልካ ብለካ፣ ንምንታይ ተባላሽዎ ብለካ። ስቕ ኢሉ እኮ ኣይኮነን ገለ ከም ጨንቆ ኢድ ሰብ ኣይተገልግሎን እያ ዝብል ዘሎ። ንስኻ ጠለቡ ከተለልይ ኢኻ ክትመሃር ትድለ ዘለኻ እምበር፣ እግዚኣብሔር ሰብ ዝገበሮ ኣይቅበልን እዩ። ስለዚ ኣብ ኣገልግሎት ኣገልገልቲ ክንከውን ከለና ወይ ድማ ናይ ኣገልግሎት ስምዒት ክስምዓና ከሎ፣ እቲ ግብሪ ዝገብር ኣምላኽ ምዃኑ፣ ናትና ታራ ግን ኣምላኽ ብዘይ መንቅብ እዩ ዝብል። ናይ ሰብኣይ ከይትሕውሰላ ማለት እዩ፣ ብዘይ መንቅብ ማለት። ናይ ሰበይቲ ከይትሕውስላ እታ ኣገልግሎት። ማለት እዩ። እዚ ተኾይኑ መንፈስ ቅዱስ ግዴታ ኣለዎ። ብሕጊ መጺናዮ ኣለና፣ ብኣግባቡ መጺናዮ ኣለና። እዚ ክሳብ ዘይኮነ ግዴታ ኣይቅረበሉን እዩ። ኣምላኽ እንዲ ፈጣሪ እኮ እዩ ንሱ። ባዕሉ ተልኩምኒ ኸዓ ስጋዕ ቅንኢ ሃረር ኣይብልን እዩ። ንሰብ ምኽሩ እዩ ዘፍልጦ። ስለዚ ኣብ ኣገልግሎትና እምበኣር ክንጥንቀቕ ኣለና። ኣበይ ነገልግል? ኣብታ ጽፉፍ ሕብረት ኣሕዋት ዘለዋ ማሕበር። ኣብኣ ኢኻ ተገልግል። ኣገልጋሊ ኮይኑ ጽፉፍ ሕብረት ኣሕዋት ተዘይብሉ በፍጹም ከገልግል ኣይክእልን እዩ። የገልግልካ ኣይኮነን ዘሎ። በየን ይፍተን? መንቅብ ኣለዎ ድዩ ይብሉን? ኣበይ ይፍለጥ? ኣበይ ይረአ? ሓሳዊ ድዩ? በዓል ክልተ ልሳን ድዩ? ሓማይ ድዩ? መዳላሓቂ ድዩ? እንዳ መን ትፈልጦ? ሰራቂ ዋላ ኸውን። ዘመውቲ እንዲዮም ኣብ ማሕበር መጺኦም ዝምርዓው። ክልተ ሰበይቲ ዝገብሩ፣ ኣብቲ ሰበይቲ መጺኦም፣ ኣብዚ ኸዓ ክርስትያን ኢሉ ኣገልግሎት ይጅምር፣ ትህቦ፣ ገለ መለ። ጽፉፍ ሕብረት ኣሕዋት ኣብ ዘለዎ እዩ ኣገልጋሊ ዝምዘን። ክጸንዕ ኣለካ ማለት እዩ። ጽፉፍ ሕብረት ኣሕዋት ቀጥ ክትብል ኣለካ። ክብሪ ንኣምላኽና ይኹኖ። ስለዚ ኣብ ካልእ ሕብረት ከይደ ዝዛረብ ዘለኹ ከይመስለኩም። ኣብ ሕብረትና ኣገልግሎት መሪሕነት ኣሎ፣ ኣገልግሎት መዝሙር ኣሎ፣ ኣገልግሎት ትንቢት ኣሎ፣ ኣገልግሎት ጸሎት ኣሎ፣ ኣገልግሎት ዲያቆናት ኣሎ፣ ኣገልግሎት ምርዳእ ጽጉማት እውን ኣሎ። እሱ እውን ኣገልግሎት እዩ። እዞም ኩሎም ኣገልግሎታት እዚኣቶም ከመይ ይኹኑ? ኣገልግሎት ወንጌል እውን ኣሎ፣ ወንጌላውያን ኣለዉ። ከመይ ይኹኑ? በዘይ መንቅብ። እዞም ኣገልግሎታት እዚኣቶም ኩሎም ከመይ ይኹኑ? በዘይ መንቅብ። መንቅብ ተለዎም ከ? ቀልጢፍካ መንቅብ እለዮ። ተዘይኣሊኻዮ ኸ? ተባላሸያ። ኣገልግሎት ተባላሽዩ፣ ማሕበር ተባላሽዩ ማለት እዩ። ኣምላኽ ብዘይ መንቅብ ምስ በለ ብዘይ መንቅብ እዩ። ስለዚ ኣብ ኣገልግሎትና ናትና ታራ ብጽሬት ክንርከብ ምድላይ እዩ። ድሕሪኡ ግን መንፈስ ቅዱስ የብዝሓካ እዩ፣ የግዝኣካ እዩ። ክብሪ ንኣምላኽና ይኹኖ። ኣብ ተሰሎንቄ ኣለና። ኣምላኽ ብዘይ መንቅብ እዩ ዝደሊ። ኣምላኽ ሰላም ባዕሉ ኸዓ ንኹሉ እንትናኹም እንታይ ግበሮ እዩ ዝብል? ይቐድሶ። ናይ መዝሙር ኣገልግሎትኩም ይቐድሶ። ናይ መሪሕነት ኣገልግሎትኩም ይቐድሶ። ናይ ዲቁና ኣገልግሎትኩም ይቐድሶ። ናይ ወንጌል ኣገልግሎትኩም ይቐድሶ። ናይ ትንቢት ኣገልግሎትኩም ይቐድሶ። ናይ ጸሎት ኣገልግሎትኩም ይቐድሶ ማለት እኮ እዩ። ብቕድስና እዩ ማለት እዩ። እንደገና ብዘይ መንቅብ እዩ። ቅድስናን መንቅብን ይፈላለ እዩ። ኣምላኽ ክሳዕ ክንድዚ ኣይቋጻጸርን እዩ እንተልኩምኒ፣ ማሕበር መወዳእታ ዘበን ፈቲኻ ጸሊእካ እዚኣ እያ። ኣምላኽ ኣብዚ መወዳእታ ዘበን ደልይዋ ዘሎ ማሕበር፣ ደልይዎ ዘሎ መቕደስ፣ እዚ እዩ ክርኢ ዝጽበ ዘሎ። ጉያ ጉያ ኣይደሊ፣ ሕውስውስ ኣይደልን እዩ። እግዚኣብሔር ይመስገን። ብዘይ መንቅብ ክርከብ ይተሓሎ ኢሉ። ሕጂ ከም ሕብረት እሞ ከምኡ እኳ ኢና ዘለና ክትብሉኒ ትኽእሉ ኢኹም። በል ሓለዋኻ ቀጽል። ንምንታይ ይሕሉ? ዲያብሎስ ዝበሃል ኣሎ ትፈልጦ ተኾንካ፣ ይርዳእካ ተኾይኑ፣ ነዚ ኩሉ ዝበልናዮ ከበላሽዎ ከይደቀሰ ዝሓድር ህዝቢ ኣምላኽ ግን በጥ እዩ ዝብል። ኣብ ሰሙን ሰንበት ምምጻእ እዩ ዝፈልጥ። ከምኡ ይከውን እየ እስከ በሎ። ክነቅሕ እየ እስከ በሎ። ሕብረት ኣምላኽ በሎ። ክሕልዎ እየ እስከ በሎ። እግዚኣብሔር ይባረኽ። ስለዚ በዚ ከምዚ እንተ ደኣ ብሓቂ ተቓኒና ምድሪ ክትውረስ ሓንሳብ ከማን ኣይትጸንሕን እያ። ርእይዋ ኢኹም። ድሮ ቃል ወፂኡ እንዲ። እግዚኣብሔር ይመስገን። ታሽዓይቲ ሓሳብ ብዘይ ሽጋር ምንባር እያ ትብል። ኣሸገርትኻ ክግልበጡ እዮም። ኣሜን እስከ በል። ኣገልግሎትካ ዘሸግር ክግልበጥ እዩ። ህይወትካ ዘሸግር ክግልበጥ እዩ። ጥዕና ዘሸግረካ ክግልበጥ እዩ። ብእንጀራ ዘሸግረካ ክግልበጥ እዩ። ኣሜን በል ኣጸቢቕካ። በዚ ክትከይድ ተደሊኻ ክትረግጽ ምዃንካ ፍለጥ። መሰረት ሒዝና ኢና መጺና። ቃል ሓቂ ኢልና ኢና መጺና። ሕጂ ኣብ መሸገርትና ክንፈርህ ኣይንኽእልን ኢና። ከሸግረና ዝኽእል የለን። ዓይነቱ ብዘየገድስ ሽጋርና ዝደሊ ዘበለ ረጊጽና ንሓልፍ። ኣምላኽ ምሳና ኣሎ ከም ቃሉ። መሸገርትኻ ክትረግጽ ኢኻ፣ ኣሜን እስከ በል። ዘሸገሩኻ ክትረግጾም ኢኻ፣ ኣሜን እስከ በል። ሽጋር ዘበለ ቁንቁል ኣፉ ክድፈ፣ መሸገሪት መንግስቲ ቁንቁል ኣፋ ክድፈ። መንግስቲ ኣምላኽ መሸገሪት ኣይኮነትን፣ ሰላማዊት መንግስቲ እያ። እዚ ሓውዚ ኣሸጋሪ እዩ፣ እሱ ኣየሸገረካ። ኣሸጋሪ ኣብ ድሕሪኡ ኣሎ። እዛ ሓፍቲ እዚኣ እኮ፣ ኣታ ሓፍትኻስ ሓፍትኻ እያ፣ ኣቦኻ ዝሃበካ ብዋጋ ደም ዓዲጉ። ኣሸጋሪ ግን ኣሎ። ኣሸጋሪ ሓው የብለይን እስከ በሉ። ኣሸጋሪት ሓፍቲ እውን የብለይን እስከ በሉ። ኣሸጋሪ ገልጋሊ የብለይን እስከ በሉ። እቲኣ ዘሎ በርሀ ዝብልዎ ገልጋሊ ኸዓ ኣሸጋሪ ኣጨኒቕና ከይትብሉ ኸዓ፣ ኣነ ኣሸጋሪ ኮይነ ኣይፈልጥን እየ። ኣይትብሉንን እንዲኹም? እንተልኩምኒ ኸዓ ንእከይ ብሰናይ ስዕሮ፣ ኣብ ድሕረኻ ኮይነ እየ ከምኣ ዘውሪ ዘለኹ። ቁንቁል ኣፍ ይድፋእ ማለት እዩ። መሸገሪት መንግስቲ ቁንቁል ኣፋ ክትድፋእ። እምበኣር እግዚኣብሔር ይመስገን፣ ነዊሕ መዓልቲ ሃዋርያ ሰንበት ሰንበት ከምዚ እንዳመሃረ ይመጽእ እዩ። እታ መንግስቲ እዚኣ ስለ ዝኾነት እያ። ክንጎይ ስለ ዘይንኽእል ኣይኮነን። ከም ሕብረት በዚ ክንግለጽ ንደሊ ኣለና። በዚ ክንገዝእ ንደሊ ኣለና። ኣምላኽ ዝምስክሮ፣ እግዚኣብሔር ዝንእዶ፣ ንሰባት ዕንቅፋት ዝበሃል ዘይከውን። ብርግጽ ኢድ ኣምላኽ ኣብ ዝላ ዝበሃሎ ኣገልግሎት ክነገልግልን ክንገዝእን ክንግለጽን ንደሊ ኣለና። እስከ የማናይ ኢዱ ሓፍ የብል ከምዚ ዝደሊ ተልዩ። ትደልይዎ ዲኹም ኩልኹም? ህይወትካ ንመሸገርቲ ክረግጾም እዩ። ኣገልግሎትካ ንመሸገርቲ ክረግጾም እዩ። ናብራኻ ንመሸገርቲ ክረግጾም እዩ። ንስኻ ንመንግስቲ ኣምላኽ ትረግጻ ኢኻ። ክብሪ ንኣምላኽና ይኹኖ። ገለ ስርዓት ኣለና። እግዚኣብሔር ይመስገን። ወሲኽና ጸጋ ክንድርብ ኢና። የፍቅረኩም እየ። እስከ ዕልል በሉ ንጎይታ ክብሪ ሃቦ። ንስኹም ንዓይ ኩልኹም በረኸተ ኢኹም፣ ብሩኻት ኢኹም። ኣባኹም ኣሸጋሪ የለን። ኣሸጋሪ ቁንቁል ኣፍ ተደፍዩ እዩ። ህዝቢ ኣምላኽ ብሩኽ ህዝቢ እዩ። ህዝቢ ኣምላኽ ቅዱስ ህዝቢ እዩ። ተባረኹ። የፍቅረኩም እየ።